ሰላም ዝኸበርኩም ተኸታተልቲ ቀንዴል፣ ቀጺሉ ቅድመ ገምጋም ጸወታታት ጎባልል ክለባት ኤሮጳ ቀረብ እዩ። ሰናይ ምክትታል። ጸወታ ጎባልል ክለባት ኤሮጳ ሎሚ ሰሉስን ጽባሕ ረቡዕን ናይ መጀመርያ ናይዛ ዓመት ዝመጋረጁ ክኸፍት ተዳልዩ ዘለወሉ ሎሚ ዓመት ከ መን ትዕወተሉ ትኸውን? ሎሚ ግጥማተን ከካይዳ ተመዲበን ዘለዋ ካብ ግሩፕ ኤ በነፊካ ኣንጻር ሲኤስኬ ሞስኮ፣ ማን ዩናይትድ ኣንጻር ባዛል፣ ካብ ግሩፕ ቢ ሴልቲክ ኣንጻር ፒኤስጂ፣ ባየር ሙኒክ ኣንጻር ኣንደርሌክ፣ ካብ ግሩፕ ሲ ሮማ ኣንጻር ኣትሌቲኮ ማድሪድ፣ ቸልሲ ኣንጻር ኤፍኬ ኮረባክ፣ ካብ ግሩፕ ዲ ከዓ ባርሴሎና ኣንጻር ጁቨንትስ፣ ኦሎምፒያኮስ ኣንጻር ስፖርቲንግ ሊዝበን እየን። ጽባሕ ረቡዕ ከዓ ካብ ግሩፕ ኢ ሊቨርፑል ኣንጻር ሴቪያ፣ ማሪባር ኣንጻር ስፓርታክ ሞስኮ፣ ካብ ግሩፕ ኤፍ ፖርቶ ኣንጻር በስቲካ፣ ኣርፒ ሌፕዚግ ኣንጻር ሞናኮ፣ ካብ ግሩፕ ጂ ሪያል ማድሪድ ኣንጻር ኣፒዮል፣ ቶተንሃም ኣንጻር ዶርትማን፣ ካብ ግሩፕ ኤች ከዓ ሻክታር ዶነስክ ኣንጻር ናፖሊ፣ ፊኖርድ ከዓ ኣንጻር ማንሲቲ ኮይነን ኩለን ብኣቆጻጽራ በርሊን ታይም ሰዓት 6:45 ግጥማተን ከካይዳ እየን። ኣንጻር ቆጵሮሳዊት ክለብ ኣፒዮል ግጥማታ ትጅምርን ኣብ ታሪክ ውድድራት ጎባልል ክለባት ኤሮጳ 12 ግዜ ብምዕዋት መወዳድርቲ ክሳብ ሕጂ ዘይተረኽባ ዘሎ ሪያል ማድሪድ ዓሚ ክልተ ግዜ ኣከታቲላ ነቲ ውድድር ክትዕወተሉ ምብቃዓ ታሪክ ክትሰርሕ ከላ፣ ሎሚ ዓመት ንሳልሳይ ግዜ ኣከታቲላ ክትዕወት ሃቂና ክትብገስ ምዃና ከዓ ዝተገመተ እዩ። ብዘለዋ ህፃወትን ኣብ ቻምፒየንስ ሊግ ብዘለዋ ተመክሮን ኣብ ግምት ምእታው ከዓ ካብ ነቲ ውድድር ክዕወታሉ ተባሂለን ብኣግኡ ተገሚተን ዘለዋ ክለባት ኣብ ቅድሚት ተሰሪዓ ትርከብ። ንመጀመርያ ኣብ ነዊሕ እዋናት ከዓ እታ ክለብ ከዋክብቲ ብምግዛእ ዘይኮነስ ኣብ ንኣሽቱ ህፃወቲ ዝተመርኮሰ ንነዊሕ ዝጠመተ መደብን ትሕዝቶን ኣዋህሊላ ትርከብ። ንኣሽቱ ብዙሕ ተውህቦ ዘለዎም ተፃወቲ ብብዝሒ ከተምፅእ ክኢላ ዘላ ክለብ ሪያል ማድሪድ ኣብ ርእሲኡ እውን ተባዕ ኣሰልጣኒኣ ዘነዲን ዜዳን ንተፃወቲ ብሽሞም ዘይኮነስ ብፀወትኦም ዘሰልፎም ስለ ዘለዋ ኣብ ትስፉ መንጠሪ ባይታ ረጊጻ ትርከብ። ቀንዲ ዓወት ናይ ዜዳን ብብዝሒ ዋናጩ ጥራይ ዘይኮነ ተወዳደርነት ተፃወቲ ኣብ ምስላፍ ዘጉልሕ ወላ ቤል ከይተረፈ እውን ቦትኡ ውሑስ ዘይምዃኑ እዩ። ንተመሳሳሊ ቦታ ዘቋምቱን ብብቕዓቶምን መጻኢኦምን ካብ ሕድሕድ ዘይሰነፉ መንእሰያት ተፃወቲ ኢስኮ፣ ኣሰንሲዮን ቫስከስን ንዜዳን ተዓጻጺፉ ክመርጽ ኣኽኢሎም ኣለዉ። ዓበይቲ ተፃወቲ ሮናልዶን ቶኒ ክሩስን ሉካ ሞድሪችን ሰርጂዮ ራሞስን ንነዊሕ ዘጽንሖም ኮንትራት ፈሪሞም ምህላዎም ከዓ መጻኢ ሪያል ማድሪድ ውሑስ እዩ ክበሃል ይከኣል። ሪያል ማድሪድ ብማእለያ ዘይብሉ ገንዘብ ከዋክብቲ ተፃወቲ ምግዛእ ኣቋሪጻቶ እንድሕር ንብል ኣለና፣ ፒኤስጂ ከም ዘለዎ ተኪኣቶ እውን ክበሃል ዘለዎ እዩ። ምፍራም ናይ ኔይማር ንዓለም ኩዕሶ እግሪ ዘንቀጥቀጠ ክኸውን ከሎ ናይ ፒኤስጂ ነጥበ መቐይሮ ክበሃል እውን ክኢሉ እዩ። ሓድሽ ዝቕልቀል ዘሎ ፈረንሳዊ ኮኸብ ከይለን ማፔ እውን ድሮ ኣብ ሕቑፋ ኣትያቶ ምህላዋ ፒኤስጂ እቲ ዝኸበረ መስፈር መጥቃዕቲ ሒዛ ንቻምፒየንስ ሊግ ኣንጻር ሰልቲክ ውድድራ ክትጅምር እያ። እዞም ሰለስተ ጥቃዕቲ ማለት ኔይማር፣ ማፔን ካቫንን ናይ ምውሃድ ጸገም ክህልዎም ኢልካ ክግመት ዝኽእል ኣይኮነን። ምኽንያቱ ድሮ ኣብ ሊግ ዋን ከርእይዎ ጀሚሮም ዘለዉ ስምረት ምስክር ስለ ዝኾነ። ዝዓበየ ጸወታ ናይ መጀመርታ ናይ ቻምፒየንስ ሊግ ጸወታ ዝኾነ ከዓ ኣብ ሜዳ ባርሴሎና ካምፕ ኑ ዝካየድ ግጥም ባርሴሎና ኣንጻር ጁቨንትስ እዩ። ዓሚ ኣብ ግጥም ርብዒ ፍጻመ ዝተራኸባ ክኾና ከለዋ ጁቨንትስ ከዓ ብድምር ናይ ክልተ ጸወታ 3-0 ስዒራ ከም ዝሓለፈት ዝዝከር እዩ። ኣብ ናይ ሎም ዓመት ናይ ላሊጋ ጸወታ ዘይተሳዕሩ ባርሴሎና ከዓ ኣብዚ ናይ መወዳእታ ጸወታ ንኢስፓኞል 5-0 ዝሰዓሩ ክኾኑ ከለዉ ናይ ዓሚ ሕንሕንኦም ክፈድዩ ተዓጢቖም ይርከቡ። ዛጊድ ሓሙሽተ ጎላት ኣመዝጊቡ ዘሎ መሲ ኣብ ጽቡቕ ኣቃውማ ጀሚሩ ምህላው ንጁቨንትስ ዘሻቕል ክኸውን ከሎ ጁቨንትስ ብወገኖም እውን ተስፉ መንእሰይ ተጻዋታዮም ፓብሎ ዲባላ ዓሚ ንባርሳ ክልተ ጎል ከም ዘመዝገበላ ዝዝከር ኮይኑ ሕጂ እውን ኣብ ሰለስቲኡ ናይ ሰሪኣ ኢታሊ ከመዝግብ ዝኸኣለን ድሕሪ 2004 2005 ናይ ዴቪድ ተሪዝጌት ከምኡ ዝበቕዐን ክኸውን ዝኸኣለን ሒዛ ስለ ትገጥም ንእሾኽ ብእሾኽ ክትነቕሶ ክትፍትን እያ። እዚ ክበሃል ከሎ ግን ጁቨንትስ ካብ ቀንዲ ወረቲ ንሰሚ ከዲራን ክላውዲዮ ማርኪሶን ብመስበርቲ ክትከስሮም ከላ ጌርጊዮ ኪሊንን ኣሌክሳንድሮን ማሪዮ ማንዙኪችን ከዓ ኣጠራጠርቲ ክኾኑ ከለዉ ጆዋን ኮርዳዶ ከዓ ብዘለዎ ቀይሕ ካርድ ኣይጻወትን እዩ። ንሱ ጥራይ ከይኣክል ከዓ ኣብቲ ባርሴሎና ን21 ጸወታ ተሳዒሮምሉ ዘይፈልጡ ካምፕ ኑ ይጻወቱ ምህላዎም ካልእ ዝውፅእ ዓቐብ ይጽበዮም ምህላው እዩ ዘርኢ። ብመንገዲ ኤውሮፓ ሊግ ኣቢላ ናብቲ ውድድር ዝተመልሰት ማንቸስተር ዩናይትድ ሎሚ ምሸት ኣብ ሜድኣ ኣንጻር ስዊዘርላንዳዊት ኤፍሲ ባዛል ብእተካየደ ጸወታ ክትጅምር እያ። ኣሰልጣኒ ሆዘ መሪኖ ከዓ እቲ እንኮ ኣሰልጣኒ ኣብ ኤውሮፓ ሊግን ቻምፒየንስ ሊግን ከክልተ ግዜ ዝተዓወተ ክኸውን ከሎ ነታ ዓሚ ካብቲ ውድድር ተኣልያ ዝነበረት ማንቸስተር ዩናይትድ ዘለዎ ተመክሮ ተጠቂሙ ክሳብ ዳሕራዊ መድረክ ትግጥም ከሳልያ ትጽቢት ይግበረሉ። ንፊል ጆንስን ኤሪክ ቤይልን ብእገዳ ምኽንያት ብክሪስ ስማሊን ቪክተር ሊንደሎፍን ክትክኦም ምዃኑ ክፍለጥ ከሎ፣ ኣብ ቅድሚት ግና ብዙሕ ምርጫ ከም ዘለዎ ይፍለጥ። ክልተ ጎልን ሓንቲ ደገፍን ኣበርኪቱ ዝርከብ ኣንቶኒ ማርሻል ናይ ምጅማር ተኽእሎ ክህልዎ ከሎ፣ ኣብ ሃገራዊት ጋንትኡ ንዝወረዶ መጠናዊ መስበርቲ በዲሁ እንተተዳልዩ ከኣ ፌላኒ እውን ኣብ ማእከል ሜዳ ክረአ ይኽእል እዩ። ትማሊ ብዛዕባ እቲ ተጻዋታይ ኣመልኪቱ ሞሪኖ ኣብ ዝሃቦ ቃለ መጠየቕ፣ ፌላኒ ብጣዕሚ ዘድልየኒ ተጻዋታይ እዩ። ካብ ትግምትዎ ንላዕሊ ዘድልየኒ ተጻዋታይ እዩ። ዳርጋ ብዘይ ብኡስ ኣይኮነለይን እዩ ክብል ማዕረ ክንደይ ከም ዝርእዮ ኣብሪሁ እዩ። ክለብ ባዛል ከኣ ኣብዚ ናይ መወዳእታ ኣብ ኦልትራፎርድ ዘካየደቶ ክልተ ጸወታታት ተሳዒራ ዘይትፈልጥ ምዃና፣ ማንቸስተር ዩናይትድ ከቢድ ጸወታ ይጽበያ ከም ዘሎ እዩ ዘርኢ። ዓሚ ከም ናይ ማንቸስተር ዩናይትድ ተመሳሳሊ ምኽንያት ኣብ ቻምፒየንስ ሊግ ዘይተሳተፈት ቸልሲ ከኣ ኣንጻር እታ ኣብ ታሪኻ ንመጀመርያ ግዜ ኣብ ቻምፒየንስ ሊግ ትሳተፍ ዘላ ኣዘርባይጃናዊት ጋንታ ኮረባክ FK ብእተካይዶ ጸወታ ክትጅምር እያ። ቸልሲ ኣብ ሰለስተ ተኸታታሊ ጸወታታት ፕሪምየር ሊግ ብምዕዋቶም ብጽቡቕ ኣቃውማ ናብቲ ጸወታ ዝኣትዉ ክኾኑ ከለዉ፣ ንሌስተር 2 ብ1 ዝሰዓርሉ ተቐይሩ ዝኣተወን ድሕሪ ዝተወሰነ ግዜ ካብ መስበርቲ ዝምለስ ዘሎን ኤድን ሃዛርድ እውን ንምርጫ ድሉው ምህላው ተወሳኺ ረብሓ ቸልሲ እዩ። ሓድሽ ዝፈረመ ዳንኤል ዛባኮስታ እውን ኣንጻር ሌስተር ከም ዝወረደ ዝዝከር ኮይኑ፣ ረቡዕ እውን ናይ ምስላፍ ተኽእሎ ክህልዎ እዩ። ካልእ ንኽስለፍ ብርግጽ ንጽበዮ ከኣ ድሮ ምስ ፕሪምየር ሊግ ከም ማይን ጸባን ክወሃሃድ ግዜ ዘይወሰደሉን ሰለስተ ጎላት ኣመዝጊቡን ዘሎን ስጳኛዊ ናይ ቅድም ኣጥቃዓይ ሪያል ማድሪድ ኣልቫሮ ሞራታ እዩ። በዚ ዝኸደ ዘሎ ከኣ መትሓዚ ዝርከቦ ኣይመስልን። ኮረባክ FK ብዙሕ ብዛዕባኦም ዝፍለጥ እኳ እንተዘየሎ፣ ኣብ መጻረዪ ንሳንተሮዲያ ናይ ጆርጅያ፣ ንFC ሸሪፍ ትሪስፖል ናይ ማልዶቫ፣ ንFC ኮፐንሃገን ናይ ስዊድን ኣትሪፎም ዝሓለፉ እዮም። ሊቨርፑል ረቡዕ ምሸት ንስጳኛዊት ሴቪያ ኣአንጊዳ ጸወታኣ ከተካይድ ተመዲቡ ዘሎ ኮይኑ፣ ድሕሪ ብማን ሲቲ 5 ብ0 ዝወረዳ ስዕረት ተካይዶ ምህላዋ፣ ዘለዋ ሞራል ሓፍ ኣቢላ ክትጻወት ክትግደድ እያ። መጋጥምቶም ሴቪያ ከኣ ጽቡቕ ኣጀማምራ ኣብ ላሊጋ ብምግባር ካብ ጠቕላላ 9 ነጥቢ 7 ኣዋህሊላ ትርከብ። ኣሰልጣኒ ጀርገን ክሎፕ ነቲ ናብ ባርሴሎና ክወጽእ ሃቂኑ ዝፈሸሎ ፊሊፕ ኮቲኖ ከሰልፎ ድዩ ከየሰልፎ ዝረአ ኮይኑ፣ ኣብ ማንቸስተር ሲቲ ዘይተጻወተ ደጀን ሎቨረን ከኣ ኣብ ምክልኻል ክምለስ ትጽቢት ይግበረሉ። ኣብ 2015ን 16ን ኣብ ዋንጫ ኤውሮፓ ሊግ ተራኺበን ሴቪያ ከም ዝተዓወተት ዝዝከር ኮይኑ፣ ኣሰልጣንን ተጻወትን ሊቨርፑል ከኣ ሕንኦም ክፈድዩ ክፍትኑ እዮም። ዓሚ ኣብ ርብዒ ፍጻመ ብሞናኮ ተሳዒሮም ዝተረፉ ማን ሲቲ ሎሚ ዓመት ዝሓሸ ዓመት ከሕልፉ ተስፋ ገይሮም ግጥማቶም ከካይዱ እዮም። ንሊቨርፑል ብዘየላቡ መልክዑ 5 ብ0 ብምዕናዎም ርእሰ ተኣማምነቶም ሰማይ ዓሪጉ ከም ዘሎን ዝግመት ኮይኑ፣ መጋጥምቶም ሆላንዳዊት ፌነርድ እውን ብዙሕ ተሸጉሮም መጋጥምቲ እያ ክበሃል ኣይከኣልን። ሓለቓ ጋንትኦም ካምፓኒ ኣብ ሃገራዊት ጋንትኡ ብዘጋጠሞ መስበርቲ ተኣልዩ ዘሎ ኮይኑ፣ ምስ ሳዲዮ ማነ ናይ ሊቨርፑል ተጋጩ ናይ ርእሲ መጉዳእቲ ዝሰዓቦ ሓላው ልዳት ኤደርሰን እውን ኣጠራጣሪ እዩ። ንስኹም ከ ተኸታተልቲ ቀንዴል ሎሚ ዓመት መን ትዕወት ትብሉ? ላዕለዎት ኣርባዕተ ብቕደም ተኸተል ርእይቶኹም ክትህቡ ትኽእሉ ኢኹም። ኣብቲ ትድግፍወን ክለባት እውን ጽቡቕ ዕድል እናተመነኹ፣ ሰላም።